سلست عامات عبيليو زمل أخت زمتيني باستر ناتان تفولتو وأخبها لسمعه جن بقص رأينا ينفلتنينا برقص كات رأينا ينفلتنينا جن تسمعي خا كلمي حدا أنا كونفرنس نيروم باستر ناتان بوصل أبيو لك على فيسبوك ومسمت سنة نجر من يوم انتهي ما يفلتني نجزابير كالكهومي بنيات نبرام تيلو نفتا أنا زرعك أبو تخيلو سلزي إله خلنا خل أبتغو جودجار كلنا خل جزابير تيلك أجن بجودجار انتهى من جد اللو سلزي استشعرت على فيسبوك شاري اللي أتراي سقيلة أجي تقال مسمات أجن تمالي لك إذا حسب زمتيني نيون نبغى معي كمان أجات أمسترا والله سانتا يونا حوي كمزن كو إلو من نيرم توم سباتني أملاخ سبات يوم إذا حجن الزرارة بازل نفس قوم كيدا الله أمم فوسن كل مغنيات حكم يا مسكر نتايز قبر يا نتي استستباله نايز زاوية ركاب بقول بيت سرحي بسجا سرحي بمنفس سرحي نعمل يجند سرح عند حريل ناقن نفتم زدليو سلازم إكزابير نحن كل جزء زلنا نحن أترحتك نكون لنا دليت نكون لنا خبرنا إكزابيرون نحن دليت ندحر كينا إكزابير تاي قبري كابغودهم ودي أنا كنت اللي كان يريس خيران بريب لك كابغودهم كقولي سخي خمبران لا كل جزء مستخفة عندي هذا معالدكم يفتح في إسرائيل كده يفلت كل جزء مع تخفيت عندي تسبيه كايزب لك سلازم بزنا جزء إكزابير كبريب لكن باستر أخمزيله إذا جرز خزارة كله تبعتي تسمعني نمنتا يندحر لكم من حواتي هذا نجر له إكزابير نتبقى دمي خازنة بره بو مسوخ أنت الرخب اندحر جيرك فرحي سمعك كاني أنت لا يسمعك تبعتي تسمعك لك إكزابير سي نعايز خلونون الله يخاطب سلازم زين سلك إكزابير كاتساني هيخا نبي صدقك نفتم كأبي خازخولو نفتم كرجوف خازخولو نفتم كالات كازت سبات أبو زي كونسي أتي بأخذ وتقال زبارهم مهنياتو موسيقى من فلتو لخاتي نيرو إكزابير مستاقص كما يليلوا أرانا هاو خلقون أرانا كون سريه موسيقى سريه هكي موسيقى لازم إسرائيل مريوتي موسيقى تلاقيه بنتصارو أرانجن أغاقيمو نستوسن على غاية عن كفات جيرو لليريو سلز إكزابير بزنا جرز أم نفس وقفنا سبعة ميت لنا النفس وقفنا كستو بخلونا أين بلنينا من دعنا سبعة ميت لنا إذا مسكر إذا حكى يا مسكر إذا نقولكم دلوا مخنياتو بيت إكزابير عبد ذكر سافت بيت مسوات أتخلصي كي وزن خي حس وخي حات أي الأطمير مخنيات عليكم زعات ولا فلتي سلازم زقال زخم مسكركم كلكم من الناتكم سمايا ومن الناس لزلكم كلايت أنا زلوخا أبقونكم زلو رجوتي سلازم إكزابير كبري يقولنا إكزابير كبري يقولنا أبو لنا دقاف لنا نعنا زقوق استشرح صور زمكن أملاخ لنا نعنا استشرح لسان زعاصف أملاخ لنا دخلت كنت رأي ناس إكزابير هبتنايو مخنيات دخلت بورقة تتصحف إكزابير قل هبتخا مخانو قل انتايو رستي الكايد لك رستي سبيل وراسن دحرو كين كاسي غوربيت كادخا يختي لكاسي نو واحد زبلن قاليو واسخاكو مساي 30 عامات 4 عامات يخا تصنح اسخاخت كايدي خويا انا قد فكر خيدي الرست زخونه قال حيزيو زخير قل ولد ولدو زصنحيو مغنيات خمسة لكم تصنحوا 3 عامات تحسبوا لك حنت ورا 10 عامات بثلاث رايو دحر 3 عامات مس باستر مستقلقلتن كراخب كله ازي حاده خافت مسكر نوتيو مغنيات إكزابير تزاري مسوق ايبلني مع اسفصم نيخو بدو اين بلينا مغنياتو إكزابير كبل ناس خدنا سلاز وسد انت لا نبل إكزابير ابجيجو اب ساعتون يسرح خبر إكزابير يكون او هللويا بارك الله الله كيرينا حدا نغير قدمنا نوجينا انا تصادقي بقى مخنياتو إكزابير كوم يلنا سلازم إكزابير تصادق يخا زبلكا
ጎረቤትካ ዝበለ ይበለካ ምክንያቱ ልሳን ዓጋቲ ይብላን ድላ ያትብል ግን ካብቲ ንስኻ ዘለኻዮ ሚዛን ዘወርደካ ግን ሓዊ ሓፍቲ እምነትካ እዩ ስለዚህ በእምነት ኢና ንሕና ልጸደቕና ስለዚህ ጎረቤትና ከምዚ ኻተይልካ ክትምልሰሉ ኸማን የብልካን ምክንያቱ ክትምልሰሉ ዘለካ ቃል ኣብዚ ስለ ዘሎ ስለዚህ ንሕና እንታይ ንኸይድ በቲ ቃል ኢና ንኸይድ ስለዚህ ንሕና እንታይ ጻድቕ ኢና ክብሪ ንእግዚአብሔር ይኹን ሃሌሉያ كما زبل الله أبي سياس كبر الإجزابيرون نعاثن استوصرحوا أتصور كتو أي كتأكمني هللويا إجزابير سمس جانا يكون عنتوني أم ناصر الناس اللي يقول له يزغال زمتيني حج إن كل جزء صدقي خمخانكا كاب حسب بركاته زفلي كان غير كم زيله كم فلت الله خبر الإجزابيرون إسياس 54 شوعة 5 زبل هللويا نعاثخ وقوز تسرحه أتصور كله أي كتأكمني تبلا الله خبر الإجزابير هنا كفال ناي زقال زي نحيز نحن وتصلهم معانت بزقال زقات هنقولنا كان سمورا ملنتنا مخوانو كنفلطو زللنا إيو مخنياتو قال أملا كل يزي خلي نفلطو خاب زف فترة سقاب رأيه هنزلو أبزي تفلالي الزمن كوتا تصحيف وانتخونا قناخ أمونغو كفت الدبها المقر يقولون أيكم اللون خا مخنياتو كابز فترة أبراهام من دهر جميرو أبراهيم يوحنس كان متشرش عندها له أنا نسخات من أبي لنا تيلنا أبز فترة لنا أبراهيم يوحنس قالنا أبكبت تيلنا سلزي أتي لو الزمن سلزي قصره أي لنا ما نتكونن أنت إذا أبو ألنا مخنياتو إجزامير نزين عنا لما عندكم كون حاسبيو أتنا جر استفتيم سلزي أبراهام من دهر تفوسو أبراهام كم تفوس زبل قلب الرغينا أبراهام تباريخ زبل قلب الرغينا نحنا كابو بزي ناس كابو بزي قدل كم تبارخنا كم فلت ألنا كم فلتو نخلقين كم كريستيان جن سجون تمسني وستراهي هذا جزء خبر إجزاميرون قال متسكامو اتقالتي بحاوها بحفتها غير متسكا اغزابير زن يلكالو امين الكا مس وسد كايو شعنايت سبنت وصلنا اخايو امين الكا وسد كايو انت دا زدهرست وسن ነገር ማዕበል መጽዩ ነት አሜን ካዘጉድሎ እንተ አخوينو ምስ እግዚአብሔር ከተዘራረብ አይተኸለኒኻ ስለዚህ ጸላንታ ይገበካሽ ጊዜኻ እዩ ድበልዖ ክርስትና የጽለካ መልእክተኛ ሓውኻ የጽለካ مغنياتو تقال كبو كلوسو بقى خمس مصحف مالتي بقى غنصيلو كون بقى ترى افسيز غنصل دلو سلازي انت دا نتي نعم الزقال زي حزب يمسل ناسي ابي ساس 50 شوعات 54 10 شوعات زلو ناخذ وقع اطوار اي كتقمني اندهري لوسي ناي مين يخون نجر اباها بوتا خمزي بلو كتفلت عليك فليت كاتر حسي يكون اخلي يكون نسو مخنيات اب الزمن زين تاكد لنا انا مسلكم سجون تخلينا يا هواتي سجون انت داخل سجون زي ما خلق كنا قالوا تراي اخلي يكون مخنيات اذا قال زكو اب علم الله እንዳዝ ዝኾነ ሽፍታ ተኸልካ መጽሐፍ ቅዱስ ተረኪብ ኢኻ እንደ ሓደ መስኪን ተኸልካ መጽሐፍ ቅዱስ ተረኪብ ኢኻ ንዓና ከፍሊ ዘብለና ነገር ግን ናይ እምነት አገልገልቲ ሙኻንና ጥራሕ ናይ እምነት አገልጋል ኸንታይ ዝገብር ሕዋቴ ስኩንቲ ዝወስድ እስኻ ጥራይ ተበገስ መንገድኻ ንምቕናዕ ዝገብር እግዚአብሔር አምላኽ ኣብ ውሽጥኻ ስለ ዘሎ ስለዚ ኣብ ውሽጥና ከም ሰባት ኸብረን እግዚአብሔር ይኹን እግዚአብሔር ከም ዘሎ ንሕና ሕጂ እግዚአብሔር በቃ እንታይ ክንገብር ኢና ኢልና ክንጭነቕ ንኽእል ኢና እግዚአብሔር ግን ኣብ ውሽጥና እዩ እግዚአብሔር አንተ ግን አውሽጥ ኸይዘሎ በምድረ በዳ ከይድ ኮንካ አለ ምሰኻ ግን ታይለካ ለአኸም ሲካ እምነት ለካሎ ስለዚህ በምድረ በዳ ስትኸይደለኻ ማይክት ዝብላዕስን ጭንቀት ክመፀካ ውርደት ክመፀካ እቲ ትሪኦ ኪኖታ አውሽጥኻ ዘሎ ቫሊ ዘሎ ወይኮነን እቲ ዝመፀካ ልክ ኣኸምቲ አውሽጥኻ ዘሎ ቫሊ ይኮነን እቲ ውሽጥኻ ዘሎ ቫሊ ኮ እንድሕር መርሚርካዮ ጊዜ ሙሳር ከማን አይልካኒ حفتها بمرأي ترحزي لك مغنيات معين يلسى حفتها يزفتر እግዚአብሔር ሲ ነገራት ይራ አንተ ሆይን ዘይ ቂሮ ስለዚህ እሱ ቀይሩ ወይ
من دا يخفل زلو تيكا سقاي سلازي خم كريستيان كل جزء أمنتو توجز متسنى لهري النهج أو حسب يد متسنى أو حسب سلازي تحسب انتو تيلنا نحنا ناتنا حسب دبان نجر كلنا يقولون ناتنا حسب نهر حزنا متينا مسيون نجزارو صامة كرر هذا اللي كلني مسك زاهير بدفمه مسيون نحو كرر هذا اللي كلني يوم خمي حجر كاتيلني أباي تخمتيو أتخمي حجر كذا كونسي قوت إغري تخمي نايت تسوي خمي حجر كذا بلاني إحنا كنكم يكوننا مغنياتهم قالوا أنت حزيز متسنا فوسي حزيز متسنا قالوا متسنا خلوا أنت حزيز متسنا سلام حزيز متسنا قالوا متسنا خلوا خا بركة حزيز متسنا وزوي جيفت زلك كاسب ما كنا تتسوي جاي بكاني وش يتفلتوني ها أقول سكون كل زي بريتيا እግዚአብሔር ግን ውሽጡን ፈልጦይና እግዚአብሔር ተንጎለና ውሽጡስ አጸብቅና ንፈልጦይና ካብ ሰቤቴን ለዓላን እግዚአብሔር ፈልጥ ካብ ወደን ለዓላን እግዚአብሔር ፈልጥ ከበቦን ለዓላን እግዚአብሔር ፈልጥ ከበቦይ ዝሓባእኹ ነገር አሎ አቦይ ደይ ፈልጦ ከበደይ ዝሓባእኹ ነገር ነይሩ አደይ ዘይት ፈልጦ ካብ እግዚአብሔር ሰውረ ዝገብሮ ነገር ግን ምንም ነገር የለን أنت يا قومي تمنا لو وشنا قل يقدر نقبل على رم لنا قلنا على رم تاني قبل كل جزء معبطه كم زي أبعاد مرويسي تبيتهم كستايان لو على رم قبري تكن ده حرمتي سلازم بونكو في الحين قالوا قبل سيوت سوى على تباتري نحنا هلك ناتي زلنا نقر قوة تقابلنا يوم خيد قلنا يسوق مناني لو ممكن نجزابير مسام مساهم قوة مثلا كسوق مناي قبل نجزابير يكون زو سوق أملاخ يزلهم سنة كابت ما نحلف زبالة أملاخ قبل نجزابير يكون نبزحتنا كل جزء نجار كخون لنا كل تصدق كخون لنا مخانو كان آمن قليليو أبصراحة خوي أبجزانا أب كل من قصة قصاتنا النقولات صب كخون لنا نجار ندلينا سنة كخون لنا ندلينا جنك لك أبرايو هنس كنت تصحف أبرايو هنس عصرت حد الزبل الله أتقال أنت يزبل لنا حبيرنا ندرايو نتصبقنا زتسأل خمس لنا نفقرنا زتسأل خمس لنا تصفى زغورت أكاز دلي تسأل خمس لك جنا زيدك استسعير خلوص زيدك اس جن السون دهر زيدك اس كونو نحنا خم كريستيان نت زيدك اس تسأل أين أنت ده عرب كنا له دهر نتشينا له وسو زمن يغوتر نحنا نسخاتكم أنت ده تستبه لنا قال أي سرهني أبغى تسرحت لنا بك أي سرهني أجي تسأل أنت إذا تسأل كابز نهرين يكون أبرايو هانس نهرين يكون هاجي نسخة تسألي خس أملاخ سمعك هذا مسلكا نسخة زمير كس أملاخ سمعك هذا مسلكي ده سؤال كي أخذ صاحب كل حسكات المال للزلخة بما يكون لك بما منكم لك خلي نسخة استقبل كيسك لك خلي نسخة استقبل كيسك لك خلي مغنياته كابو زوج زبلة مسنى ينترع تمليو سنى يخبكا تصفصل زغورة أكادون نايت زبلكا اسخا اجنده تكون ديكون زلكاسي نسخا نايت زبلكا كتسمعو خم زي بلكا كم زنا حاله صمام كتردوس انت خم يحجر كتل كاي ملسلكاني بيداو كاديخا بقل مليخا تردو لك صلاخا خم يزغازم بدقخا خمصكاخل بسبيتخا خمصكاخل بسرحخا خمصكاخل بفاينانس كمصكا እግዚአብሔር ግን ታይሉ ንዓኻ ተሰርሕ ነገር አይተሰርሕኒ አጽዋር ባይዘወይ ንሕና ከም ክርስቲያን ክንፈልጦ ዘለና ነገር ዝትኮስ ጥራሕ አይኮነን እትስትኮስ አጽዋር ከማን ቅዱሳን ብልሳን በደቅ ሰባት ተዘራሪቦም በአንድ ቦታው ዝመስረቱ ነገር እዩ ስለዚህ እዚ ነገር ዝኩ ኹሙስሩቱ እዛ ልሳን እዚ ዝኣኸኸቦቶም እቲ ነታ ልሳን ዝፈጠለ እግዚአብሔር ክዳ ከም ኩኖ ደይክእልን ይኽእልባ يخلي كم يزكل مخلوط أما تعطانا خلاتنا سنفولتنا بكرسنا ولا سكاب زي ساعات زيادة زقت منا خلاتنا نفلتنا بنك ما تزقت منا انت لا نحنا ينقد خوينا اكزابير كنا مر عين كل بأننا اكزابير كنا مر عين خلنا بك على حالي جزء 5 بلغة زعم لقطه جيريو بقى بقوله يكون متيني بودي متيني حجي خازم سر حزيم سهيقهم نزام لخ سهرين دخون ريبا
እንታይ ዳ ልካ ወይ ከም ዘፍጥረት 32 ዘሎ ቃል እንድሕሪና ኮይና ያዕቆብ ብለና ዘለዎ ዘበለ ኩሉ እንታይ ገይሩ ምስ ሕለፈ በይኑ ኣፍታ ዝተረፈና ሰዓት መን መፂዎ ሓደ ሰብኣይ ዝብለና ሓቂ ተቐላላ ኮይኑ ብለና ምስ ሰብኣይ ምስተኸራኸረ ግን ኣነ ደስ ትብል ነገር ኣላ መን ኢኻ ዘሎስ ንኣምላኽ እዮ ንሰብስ ኣሸኒፍካ ኢኻ እቲ ዝሽነፍ ዘሎ ሰብ ዳኣ መን እዩ ያዕቆብሲ ኦኬ ኣምላኽ ይረአኒ እቲ ሰብኣይ ትግልብሎ ኣሎ وأبي لا لما تتشنف قال له لك الكي حاجة تحسب لك بيوم حويك ما تسخن له بباستر جيرك ما تسألني خلو سي بفلتا قروس رزر أحوك زاجر زي بقول مالتها يكونن ويكد عن لبيس لازم تسألني إكزابير يكونن مالتي سلازي يعقوب بينو مسترف كل نجرات دربيو إكزابير بايزوي نكزابير زيد اللي نجر إكزابير يدر بينا شكانات نقول وسنت نقول مغنياتو بتلاقي نكزابير تلاقي سأب كنا تايد لنا وساني توسانا جن نحن نوصله حواتي حدا نجر نحضر ناس قد يكونن نيجي زي وقت نكف خيلي يعقوب أنت تنكفيه مغنياتو نحن كسر مسكابين أنت حيزي خيدهم استغير من النتيجة خيدهم السخان تاي خاب يعقوب نعم تاي استغير إسرائيل قبل نكزابيرون سلازي نحن كسر زخور النجر جن من زمان ملو أنت حيزي لهم خيد بركة حيزي لهم كيدو لهم بركة لك حفظ لهم استغير بركة الله استغير بركة الله مغنياتو تمال زير أنا يلوم زرعنا كزابير أمين تمال زحلفنا بركة تمال زحلفه لومي عير إن المال تكونن أنت إذا لك لومي بارئنا لك أقول تعين سور تايلو كل زمان مولو عور كوين استفتري حواتي مس مرأيسي ليلا زي بولو سبي رئيو زي فلت جون حالا نقاريلو ويتانا يسكرس انتاي تدلم سولا سخريلو السبب زي عوري كل عوري يرحكي بزعب أن مرأي زي ما غرس بخلي يفلتو ويك أن مرأي تصبو كم زي سيفلتو ما تشوف عور كوين استولت عورنتين اتصبغتي مرأي سنعيش عورنتي مغنيات خمسة حالة سبع عويرني رقم الجهام دبالني عاقل إن شاء الله عيني مستخفت سيريني وكان بزحتنا بعال تراكمي بعال قلنا لسه زحلفنا تسألم ما سلزقنا يعنتقل لنا كمان أتسألم ما سلزقنا كفيت مسبولات معته أنا من حد كانت الرئيقة إذا قد زماني من أول سنة برا سبعي أنت هذا الناس مزاجي كريلو أتأخر تبلك ألقي الساعة نقول 5 أدري ذا نخرجي ناي إمة الرأي يعني را تازم أجلس بأمة زبالة يرو بك أنت خوانا دحين يكون يكونن كاي قال يكونن كرئي يقول لي الله مخناتو كرئي خمس خير إكزابير فلت الله لون إكزابير بأخ أخوي خسر حدل لي الله لون بأخ يور إكزابير خسر حدل لي الله نسخت راي دلو تخوني ما يلب الدلو تهلو النال بالحري أب حدار ناس فتسال نجر كنرينا كبر إكزابيرون كاول حلو في ناس فترة النهار بياكو بيني أخونا 20 قلت 30 كلتن 20 قلتن زلوا زلوا زبنا هاي كل يحلفوا كله أبوك إيه يحلفوا أجمال يحلفوا أكل يحلفوا أبكر يمكن من دبان تغني إيه سامس دبان تغني يرحوا هجي لازم أقالوا نتايلهم نتوم باروت نتايلهم أبي أنا نحري بكم شيء بحريت يمتسالو إذا كنت تبرخت كخوين إحنا حاجة حزل كان يتسالو نخرج مالته نفرح كيف تفرح زلوا شيء السلام نخرج كذي قل يعقوب بوت رافي قل لا تبكر نزل البركة نحاول حق وسيل زي كونك زاجر تقول راسي نأخرج كيف سلز دليل نقول نخرج بس سلز دليل أجزاء رابز نجرز أنت يزدلنا ندهريلنا بيننا خنكون دليلنا بيننا خنكون كان زاجر كدليل دليكاي أما ركوس ندهرينا هنا بركة أمون جهاز بركة السلام لا غنيت الله فينا هو تايد اللي خان ماله تايكونن أبو زمر داود كمان دهرين يقولنا 130 حال كسر حال زلوا تقالت أصل ما يحكي تقالت حكي يهو تايد اللي خان ماله تايكون يدلي خبا
ولا مزمور 230 نحرين يا أخونا سي بصراحة نستجدنا مس أملاكن أمون قسم لمهل لو كنت رحسي نعم طيب بركتي من تسمى تايد لي كله أبزم مدرس سرزلها እግዚአብሔር ቦጌሩ ተቀመል ካለው ንስሐ ጥራት አይኩን ተጠቃሙ ሁን ንስሐ ጥራት አይኩን ተባራክ ሁን ስለዚህ እቲ ምስ እግዚአብሔር በቃልካ ትወለኻ ኣብዚ ምድሪ ዝኸብ ጎን ዘለካ ነሲ ምክንያቱ እግዚአብሔር ታይዝበና ወርቂ አይበና ጨርቂ አይበና እግዚአብሔር ታይዝበና ሰብ ይዝበና ብጎን ይኸ ኣብ መዝሙር ዳዊት 131 ምስ ሰብን ምስ ኣምላኽን በመህላው እኮ አይትብለካ ስለዚህ እግዚአብሔር ክንትን ያዕቆብ ብጉሉ ዝረኸቦ ናይ ጽሞና ጊዜ የድልየናዩ ምስመን ምስ እግዚአብሔር አገ ምስ እግዚአብሔር ናይ ጽሞና ጊዜ የድልየናዩ ግን ሓለ ጊዜ ህዋተይ እንታይ ያጋጥመካ መስሎኩም ነዛ ማህበር አምላኽ ኣነ ባዕለይ ተናኸፋሞ በይነይ ኮፍ ብል ሸ ጊዜ ክወስድ ብል ግን ጊዜ ክትወስድ ኢልካ ብዝተፈለኻዮ መጠን ግን ነታ ማሕበር ወይንካ ነታ ቤት ኣምላኽ ወይንካ ነቶም ቅዱሳን ሒዝካሎም ዘይትመፅእ እንድሕር ኮይንካ ማና ነብስኻ ምፍታሽ የድልየካ እዩ ስለዚ ያዕቆብ ከመይ ገይሩ በይኑ ምስተረፈ ኣባጊዑ ኩለን እኮ ክቡራቱ ከይን እሞኸ ጀማቱን መሓኹልቱን እዩ ዝብለና ኸማን ብድሕሪ ስጋብ ዘመን እዚ እስራኤላውያን መሓኹልትን ጅማትን ኣይበልዑን እዮም اوكي كلامنا كله زبنا ስለዚህ ተቃል አምላክ ዝበለና خلينا እንታይ ንገብሮ ንኣምኖን ንጥቀመሉን ከማን ስለዚህ ኣፍቲ ናይ ጽሞና ጊዜ ከም ክርስቲያናት ከም ሰዓብቲ ክርስቶስ እግዚአብሔር ዘማ ሓገር እዚ ኣኽበልና ከሎ ካብ ዝተፈላለዩ ቦታን ካብ ዝተፈላለዩ ከተማታት ኢና መፂና ካብ ዝተፈላለዩ ስድራ ከማን ብስጋ ግን ኣብዛ ክንእከብ ከለና ግን ሓደ አካል ኮይንናይና ንእግዚአብሔር ክብርን ሕንክስ ዝበለለ ደሞ እንኳ ወሎ እሱ ስለ ዘሎ ይኸደጋፍ ገይርልካ ደሎ ጭንቅ ዝበለ ሓፍቲ ከላዶ እሱ ፈሊጢ ንሓፍቲ ሰላም ገይርልክ ደሎ እንታይ ዳ ኣብቲ ኣመናሕድሕድና እንገብሮ ምንቅስቃሳት ልክ ንኣኽለኽ መፅኹሎስ በረኻት ሒዘና ብዛ መፃለን ግድን ምክንያቱ መልእኽተኛ ሓወይ ክመፀኒ ከሎ ወላው ብስጋ ክመፅካ ኢሉ እንተ ክመፀኒ ኮይኑ ኦኬ ክመፅእ ከሎ ሰው ይመፅኒ ትሕዝቶ ዘይኮነሲ ነቲ ትሕዝቶ ክሰርሑ ዝግብኦም ጥበብ ዝተመልአ እግዚአብሔር ሒዙ ዝመፅእ ስለዚ ንዓብቲ ኣነ ዝገብሮ ነገር እንታይ ብምልኣት እዩ ዝግለፅ ስለዚ እግዚአብሔር ሎም እንታይ ይደልየና እንድሕር ኢልና ናይ ጽሞና ጊዜ ይደልየና ናይ ጽሞና ጊዜ ከዓ ንምንታይ እዩ ሕብረትና ንሰርሕ ቤትና ንኽንሰርሕ በይንኻ ዝተረፍካ ነገራትካ ትድርቢኻ ዝሓለፈ ዓርቢ ተጋጥመኒ ኣብ ሓደ ቦታ ከይድ እሞ ደቂ ሰርቢያን ኣለው እዞም ሰርቢያን ሕጂ ኣመንቲ ተባሂሎም እዮም ዘለው ናብቲ ቦታ ንኸይድ እሞ ምስ ሓደ ካልኣይ ንኽንፅሊ ኢልና ምጀመርና ልክዕ እቲ ምሳይ ዝነበረ ሓዊ እግዚኣብሔር ርዕንቱ ከፊትሉ ኣብቲ ቤት ሓደ ነገር ርኢ እቲ ነገር ከንታይ ሕጂ ኣብ ውሽጢ ኣርማድዮ ዝተቐመጠ ነዊሕ ዓመት ኣብቲ ቤት በረኸት ንኸይኣቱ ዝቃወም ጣዖት እዩ ስለዚ ንኸይድርብዎ ዋጋ ከፊሎም እዮም ግና ልዕሊ እቲ ዝገዝእዎ ዋጋ ዝጠፍእ ዘሎ ካብ ደቂቕ ናብ ደቂቕ ካብ ሰዓት ናብ ሰዓት እሱ ይበዝሕ ሕጂ ልክዕ በቃ እቲ ነገርቲ ምስ ዘራረበ እሞ ኣሕዋትሎም እዚ ነገር እዚ ኣብ ውሽጢ ቤትኩም ዝተቐመጠ ነገር ኣሎ ስለዚ እዚ ውፅኢኹም ደርብይዎ ምስ በሎም ልክዕ ብቁጣዓ ኣቦኦም ተሲኡ ሾ ሕጂ ንምንታይ ብቁጣዕ ተሲኡ እሱ መሪሕዎም ዝመላለስ ነይሩ ናብ ቤት ኣምላኽ ዝኸይድ ነይሩ ግን የእጋርና ዘይኮነ እግዚአብሔር ዝደልዮ ክብለኩም ዝተዘለኹ ሕጂ ውሽጥና ዘይኮነ ልብና እግዚአብሔር ይደልዮ ምክንያቱ ቃላና ኮኑ ዘለናምሽ ኣብቲ መዝገብኩም ዘሎ ሳው እንታይ ኣሎ ልብኩም ኣሎ ስለዚ መዝገብና ኣብ ምንታይ እዩ ዘሎ ክረኽቦ ዝግበአና ነገር ሓደ ዓብ ነገር ኣሎ እሱ እንታይ መዝገበይ እንተላ መዝገበይ ኣብ ምድፍፋእ ኣሎ ኮይኑ ልብያዊ ይደሎ
እንተራ መዝገበይ አፈውሱን ለኾይኑ አብዝማሬን ለኾይኑ አብዕልልታን ለኾይኑ እግዚአብሔር በቃ ወራት ክትዛረብ ኮለኻሲ በአንደበትካ በቃ ዘማር ለርገንካ በቃ በአንደበትካ ዝወጽ መዝሙር ጥራይ ነቲ ሰብሽዕ ምጽናዕ ኸውን ስለዚህ ያዕቆብ ልክ ከምትሱ ዝገበሮ ብዙሕ ነገር ያጋጥመካ በይነኻ ብምትራፍካ ብቸኛ ትስማዓካ በይነኻ ብምትራፍካ በቃ ምን አለኝ ትብል ለካ እግዚአብሔር አለካ ሰብ ዘይብሉ ስታይለና እግዚአብሔር አለው ስለዚህ ሎሚ እግዚአብሔር ሰመስገን ይሁን ናበይና ክንአቱ እንደህሊ ሐጂ ናፍቲ ዝኣተና ይኹ ዝምሮሉ ጥራሕ ዝደላና ምክንያት ኦሮሚያ ቢል እግዚአብሔር አትናይና ኦሮሚያ ቢል እግዚአብሔር አትናይና ስለዚህ ነቲ ዘለና የልብ እግዚአብሔር ጥራሕና ተንግቦ ዘለና ክንዝምሮሉ ዘለና ብምንታይ በእምነት ስለዚህ ረኾብኩ ይኮንኩን ነታ ሲነያ ዘለኹ ነገርሲ ዋና እግዚአብሔር ምዃኑ እንተል አፈሊጠ እሳን መምጻ አያምዓይ ይብል ምክንያቱ ምሽኩም ለና መጀመሪያ ጽድቁ ድለይሞ በድህሪው ኩሉ ሰበጉም እስከ መጀመሪያ እንታይ ድለይ በድህሪው ስለዚህ ነትል ሰዕበና ይኮንና ንደለና ኣብዚ ምድሪ ዝግ እንታይ ደኾነና ንዓና ሕጂ ነቲ እሱ ክስዕበና ዝግቦሲ ንሕና ንስዕቦ ነቲ እሱ መፀና ዝግቦሲ ንሕና ንኸዶ ናትና ስለ ዘይኮነ ራስ ቦታ ቀይሩ ፀንሐና ንዑ ንምድላይ ሽዑ ጊዜ ንቐትል ሐቂ እንተ ዳ ክስዕበና ኮይኑ ግን ጃኦሮም ያላሊና ኣሎ ማለት በሱ ፓስተራይ ስለዚህ ንዘላለየካ ንዝፈልጠካ ንብረት ይሁን ማትሪያል ይሁን ማንም ይሁን ሲ እሱ ደሊ ክረክበካ እንዳደለየ ኩሉ ሲ ንስኻት ከኪያዚ ሓልፍከ ናና እሱ ይኮነ ማለት ይኻሊ ዝብለካ ስለዚህ አናናና ማአነስ ናይ ዝነገር እሱ ምክንያቱ አእምሮ የብሉን እሱ ምክንያቱ ንሱ ይኽስዕበካ ተባልካ ስለዚህ ጎይታና ኢየሱስ ክርስቶስ ኮሜዲ አባጊዕ ድምጽ ይፈልጣ ሰማናኻ ሕጂ ሕሰብና በእግዚአብሔር ምስዓብስ እግዚአብሔር አይኮነ ዝደልካ እስኻ ትስዕቦ እሱ ግን ቀቅድሜኻ እዩ ምክንያቱ ጓሶት ናይ አባጊዕ ድሕሪየን ኮይነን ጓሲወን እግዚአብሔር ክጓሲየና ከሎ ግን ቀቅድሜና ዝጓሲየና ስለዚህ ነቲ ጽድቁ እንደለኾነና እቲ ብድሕሪ እዩ ዘሎ ንሕና ስዕበና ስለዚህ ኣብ መንጎ ኮይንና ኣነ ንስኻትኩም እንታይ ንኹን ተረባሕቲ ኢና ንኾን ስለዚህ ነዚ ረብሓ እዚ እግዚአብሔር ዝደልየና ዘሎ ነዚ ዓወት እዚ እግዚአብሔር ዝደልየና ዘሎ ስለዚ ሎሚ እንፅልዮ ንሱ እዩ እንብወጎ ንሱ እዩ ኣበናይ ሲትዌሽን ኣለና ኣበናይ ኩነታት ኣለና ንሕና እግዚአብሔር ይኮንስ ንሕና ንፈልጥ ኢና ባዕልና ምክንያቱ ልክ ተስፋ ዘቆርፀካ ብዙሕ ነገር ይድመጽ ሕዋቴ ተስፋ በተለይ ክርስቲያን ኮይንካ ምክንያቱ ኣብቲ ዓለም ኮለና ዓለማውያን ኮለና ኮ በፍጹም ተስፋ ቆሪፅ ዝፈልጥ ሰብ ይፈልጥና ተስፋ ቆሪፅ ይፈልጥኒ ተስፋ ቆሪፅ ዝፈልጥ ያለን ምክንያቱ ገለተልጋስ በዚ ናይ ገለ ነገር መጸካ በዚ ተጽቃስ ገለ ነገር መጸካ ኣብቲ ወይ ናይ መንፈሳዊ ህይወት ወይ ከአፍት ጉዕዞ መንፈሳዊ ህይወት ወይ በረኸትካ ሒስካ ክትመላለስ ክትጅምር ከለኻ ተሰኪምካ ዘለኻ ወርቂ ሁሉሱሲ እቲ ዘይፈልጥ ስንት ይብለካ ተሰኪምካ ዘለኻ ሓሰር ጎይ ይብለካ እስከልካ ክትፍትሽ ምጀመርካ እምበርካ ታሪማላ ስለዚህ ነቲ ንስኻ ተሰከምካዮ ልዕሊኻ ዝፈልጦ ማንም የለን ምን ጥራሕ ይፈልጦ እቲ ደሰከመካ እግዚአብሔር ጥራሕ ይፈልጦ ምን እቲ እግዚአብሔር ድበለካ ጥራሕ ይፈልጦ ንቤትካ ንኽትኣቱ ከለኻ ኸማሲ ብስራሕ ውዒልካ ክትመጽእ ከለኻ ብዝኾነ ማለት ክትመጽእ ከለኻ እቲ ኣብ ገዛ ዘሎ ወዲ ይኹን ጓል ብዘይ ገድስ እንታይ ሒዝካ ከም ዘለኻ ይፈልጥን እዩ እንታይ ዳ ዝኾነ ነገር ሒዝካ ከም ዘለኻ ይፈልጥ ቀራቢኻ ክንውሱስ እዚ እንታይ ዳ ሒዝካ መጺእኻ ብለካ ንምንታይ ዳ እቲ ኣብ ልብኻ ኣብ ቤትካን ዘየለ ሰብ ተስፋ ዘቑርፀካ ተሰኪምካ ዘለኻ ሓሰር እዩ ዝብለካ ያዕቆብ እኮ እንድሕሪና ኮይንና እኮ ናፍቶም ፋሚሊኡ ክኸይድ ከለኩ እስራኤል ሒዙ ይኸይዶም ሽንቀየር ይኸይዶም ኖ ሓሲኻ ኣለኻ ስኻ ያዕቆብ ይኸይለምዶም ኣይበልዎን ኣይተባህለን ኣብዚኣ እንተ ዝብልዎ ኸ ፓስተር ማእሞኖም ዶ ኣይማእሞኖምን ምክንያቱ እቲ ዝገጠሞ ንሱ እዩ እቲ ዝተዘራረቦ ንሱ እዩ ያዕቆብ ነቲ ነገር እቲ እንተ ዝኹሕዶ ግን እቶም ብሕዋቱ ታግብሮ ይኮን እዮም ክቕበልዎ ይኮን እዮም ሕጂን ከም ክርስቲያን ክንኮነ ዘለና ነገር ብዓራለ በመንጎና ኣወሎ ብዓራኢ ኣብ መንጎና ንዶ ግዜ ኣለዎ
ብምንታይ ራእይ በትሱ ዝበለኒ ኣነ ዝቕበሎ ምክንያቱ ንሱ ደኣ ብጉሉ እግዚአብሔር ተዛሪብዎ እምበር ኣብ ኣደባባይ ወፂ ይዛረቦን ስለዚ እቲ ንዮናስ ሓወይ ብጉሉ ዝተዛረቦ እግዚአብሔር ግን መን እዩ ነቲ ናብ ኣደባባይ ዘሎ ንኽወፅ እዩ ብግልኻ እግዚአብሔር ረኽበካ ክረኽበካ ከሎ ግን መን ይደሊካ ተይካ ግን ነቶም ብዙሓት ነቶም እኩባት ይደሊካ ስለዚ በዓል ራእይ ኮንካ ክብሉኻ ክመፁ ከለዉ እየ እግዚአብሔር ከምዚ ይበለካን ኢልን እምበር ስለዚ በለኒ ብለኩም ኣለኹ መቐባልን ዘይምቕባልን ንዓኹም ዝምልከት መቐባልን ዘይምቕባል ንመን ዝምልከት ንዕኦም ዝምልከት ንስኻ ግን ተሰኪምካዮ ዘለኻ ነገር ካብ ምንጋር ክትፈርሕን ክትጀጁን የብልካን ንምንታይ ናብዚ ንጃጁ ሰይድና ቃሉ ስለዝኾነ ኪዱ ብናምሽ ናብ ዘሎ ዓለም ኪዱ እንታይ ግበሩ ወንጌል መንግስቲ ኣምላኽ ኣበስሩ ስለዚ ብስራትካ ዝቕበል ወልካም እስኻ ኣበሳሪ ኮንካ እንተይልካ በቃ ግደፎ ኪድ ዝገሊካ ኣለዉ እግዚአብሔር ንመን ዝሓቶ ተይልካ ሕጂ ንዓኻ ይኮነ ዝሓተካ እስኻ ኣገልጋሊ ኣምላኽ ኢኻ የናሓዊ ሃዋርያ ገይሩ ዝምድሪ ዝኸተወስኦ ኸዲ ተሲኡ ይውንካ ስለዚ የናሓዊ መፂ እግዚአብሔር ኣነ በዝን በዝና ተሲኡ ኣለዎ ክብለኒ ከሎ እንተዘይተቐቢለዮ ሕማም የት የለኹ ሕዋተይ እንተዘይተቐቢለዮ ሕማም የት የለኹ እዚ ሰብ እዚ ብኣካል ብስጋ እኮ 1000 ግዜ ይፍለጦ ኣነ ኣቐዲሙ እግዚአብሔር ዝፈለጦ ነገር ኣለዎ ገና ኣብ ማህፀን ኣዲኻ ኮለኻ ፈለጥኩኻ እዚ ቃል እዚ ኩሉ ግዜ ኣብ ኣእምሮና ክመላለስ ግድን እዩ በዚ ነገር እዚ ኻ ኣብቲ መዝገብኩም ዘሎ እንተልና ልብኹም ኣብኡ ኣሎ ስለዚ ልብና ዳ ኣብ ምንታይ እዩ ዘሎ እንድሕር ስለ ቤተ ክርስቲያን ግዲ ዘይብለና ኮይኑ ስለ በዓል ወይ ግዲ ዘይብለና እንድሕር ኮይኑ ሓወይ ሓፍተይ መፂ ኣነስ እግዚአብሔር ብከምዚ ኣተሲእኒ ኣለዎ ክትብለኒ ኮላ ነቲ ነገራት እንድሕር ዘይቅበላ ኮይነ ኣነ እንታይ ኮይኑ ኣለኹ ሕማም ኮይኑ ኣለኹ ስለዚ እሳ ኦረማይ ተባሂለ ስለዚ ነቲ ዝሕመመኒ ክትፍወስ ኢሉ እግዚአብሔር ዝቐብኣ ደሎ ተተቐቢለያ ክፍወስ እየ ተተቐቢለያ ክፍወስ እየ ኦኬ እግዚአብሔር ዲ ተሲእኩ ዘሎ ካ ፅቡቕ ምክንያቱ እግዚአብሔር እንታይ ኣይምርመርን እዩ ውየት ካብ ማሃብካ እግዚአብሔር እንታይ ይገብርኒ ኣይሕለልን እዩ ስለዚ ንሕና ከም ክርስቲያን ኩሉ ግዜ ክንገብሮ ዘለና ነገር ልክዕ በቲ ቃል ኣምላኽ እዩ ያዕቆብ በይኑ ተሪፉ እንታይ ሒዙ መፅዩ እስራኤል ሒዙ መፅዩ እስራኤል ተራሽም ጌርና ኣፍኩስ ሳቢልና ክንፅውዖ ንኽእልና ግን እቲ ወሃቢ ግን መን እዩ እዚ ንሪኦ እቲ ወሃቢ ግን መን እዩ ሕጂ እቲ ወሃቢ እንተዳ ርኢኻ ሲ ልዕሊ እቲ ሽምቲ እዩ ከም ልክ ኣብርሃም ኣብ ዘፍጥረት ንሪኦ ከለና ሲ ኣብርሃም ሳብ ብዙሓት ኮነ እግዚአብሔር ንኣብርሃም ኪዳን ኣትይሉ እዩ ኣብቲ ኪዳን ዝኣተወሉ ንኣብርሃም ግን ኣብርሃም ብድኽነት ይሓልፍ ነይሩ ይሓልፍ ነይሩ ብስእነት ይሓልፍ ነይሩ ብኩሉ ነገር ይሓልፍ ነይሩ ይሃመን ነይሩ ካልኦት ነፍሲ ተስፋ እኮ ዝቆረፀላ ሰዓት ነይራ ከመይ ኢልና ከምዚ ክንከውን ንኽእል ዝበላ ነገር ግን ምልስ ኢሉ ግን ኣብቲ ኪዳን ስለ ዝተመልሰ ምልስ ኢሉ ኣብቲ እምነት ስለ ዝኸደ ግን ምንም ነገር እኮ ይገበረን እንታይ ደኣ ናብቲ እግዚአብሔር ዝበሎ እዩ ይኸይዱ ሳራ ኣይተባሃልካን ክትብሎ ትኽእል እያ ከባቢኡ ዘሎ ኣይተባሃልካን ክብሎ ይኽእሉ እዮም ካልእ እትረፍ ሎጥ ከማን ወዲ ሓውስ እንታይ ኢልዎ እስካብ መጨረሻ ምስኡ ተኸቲሉ እዩ ኣብርሃም ኣይኮነን መሪፁ ምክንያቱ ናይ ኣብርሃም ምርጫ እግዚአብሔር እዩ ርሕዋተይ ናይ ኣብርሃም ምርጫ እግዚአብሔር እዩ ንሎጥ ግን እንታይ ኢልዎ በይን ኢኻ ትደሊ በዚ ዲኻ ትደሊ በዚ ዲኻ ትደሊ በዚ ዲኻ ብኩል ደኺድ ሎጥ ቃ ታሊ መረፃ ሃሪና ኣብርሃም ግን ምርጫ እግዚአብሔር እዩ ሎም ኣባይ ናባኹም ምርጫና እግዚአብሔር እዩ ሎም ኣባይ ናባኹም ምርጫና እግዚአብሔር እዩ ሎጥ እኮ እንተመፀ ተስፋ ዘቆርፀካ እኮ ተመፀ ግን ከ ንዕኡ እንታይ ካ ትብሎ በዚ ጌርካ ኣይናይ ምርጫኻ እዛ መንገዲ እዚኣ መንገዲ ባዝልያ ምርጫኻ ኪድ ኣነ ንዙሪ ገፀ ክኸይዶ ምክንያቱ እግዚአብሔር ምሳይ ኮይኑ ዘቐልዕ ደኣ እምበር ንባዝል ስለ ዘይኮልኩ ወይ ከዓ ንዙሪክ ስለ ዘይኮልኩ እግዚአብሔር ተሪፍ ማለት ኣይኮነን እንታይ ደኣ እቲ ኣብ ውሽጠይ ዘሎ እግዚአብሔር
ሎሚ ይኹን ጽባሕ እንደቅና ይኹን እንደቅና ንዘመናት ዝሰግር እግዚአብሔር እዩ ስለዚህ ሰብ ክሰግር ከለኩ ሓደ ነገር ገዲፍልካ ኸይድ ወይ ሰብ ክኸይድ ከሎ ሓደ ነገር ገይርልካ ኸይድ እንታ ቀዲሞ ዝበልኩኹም ብስጋ እኮ ክንስና እቲ ራእይቲ እቲ ሓሳብ ኣባይ ከይመፅስ ኣብ ሕዋተይ ይመፅ እዩ ቅድሚ 3 ዓመት ዝነበረ ነገር ክምስክረኩም ፀኒሕ እቲ ነገር ናባይ መፅ እዩ በፍጹም ኣይመፀን ናባይ ኣይመፀን ናብ መንዳ መፅ እዩ ናብቲ ሕዋተይ ዝመፀበት ናብ ሕዋተይ ዝመፀ መጠንከ ኣነ ዝተቀበልኩዎ ኮይና ማዕቲ ريخو ماذا؟ سلستقبلكم هنا أنا تزيك قبلون يرى مزهم كن رخباي مخالنا أنا سستركبكم وإيه أبجيزيون أب ساعاتن كمزيلنا كن الراخب زباقعنا سلازي قال إكزابير نخم يدب لنا مزقوكم ما بيعنا سلازي مزقب يابي يزولس كان بال ምናልባት ደም ገና ነገር ኩሉ ኸይሊ መዝገብና ስላት ሰሓትና ግን ኣይኮነን ኣብ ግዜ ኾን ስለ ዘለዎ ነገር ግን መቀባል ግን ልብና እግዚአብሔር ይደልዩ እግዚአብሔር ተደልዩ ልብና ደልዩ አብረን እግዚአብሔር ይሆን أب رومين بحرية خمتي أب سنة أبزي جزء زحر نجار كل أوجه زلنا نجار حد نجار رينا أبزي جزء زي إخاء تركها كت أوجه زلكا نعاقا خواجو استسرح أتصور العادم ما أكت عمون يوم أبزي جزء زين كريستوس يسوع زلكا رست فليتكا كتمر على سألكا خبر نجزابيرهم أنتي مغانكا كريستوس يسوع رست خم زلكا أمينكا الصور السخات خلنا زقول لك أنا جريلا الصور ترى نات كان جر كوينو نات كاب علىها الصور ما يناتي لنا لي الصور نشوف درخنا جرينا نحنا إنا ناتكم نزلنا هذا جزء أمايت أشحذ ركوب بوتا داركنا بوتا عبت بوتا تلا لخون كنت تسمع أبزر خب كل خاص نتا ختمها مولود هتكون تمكن تسمع فوس خوينا مصنع ريهم ብዙ ህዝብ ዘለው እግዚአብሔር የለን ማለት አይኮንኩን አለው ግን አፍቶ ወዳት ሰባት ማለት ቃል አምላክ ተልና ምይት ختمት ምስተኾኑ አለማውኩም አይኮነን ይልና ክልተ ወይ ሰለስተ ምስተኾኑ الله አይልና ምስተሰማሙዑ አለማውኩም አለው ስለዚህ አርባዕተ ተኾን ከመንጎ ካለው ሓደ ተኾን ካም ምሰኻሎ ሰለስተ ተኾን ካም ምሰኻሎ ስለዚህ እዚ ቃል እዚ ክመፀና ሆሎ ከም ኖርማል ቃል ተሰኪምና ይኹን ከይድ ንኽእልና ወይከ ኣንቢብና ስኢልና ንገርፎ ንኽእልና እዚ ክርስቲያን ከብለና ይክእልኒ እዚ ሰዓት ተኽልሶስ ከብለና ይክእልኒ ወይ ንፉዓት ኣንቢብ ተኸብለና ክእል ፓስተር ወይከ በቲ ነገር ትሶና ስለዝገለፅና ቃል ኣምላኽ ምግላፅ ይባዕሉ ቃል ኣምላኽ ምግላፅ በኣና ይድልየን ምግላፅ ይባዕሉ ካኣተወ ካኽሎስ በዓልና ገለፀልካ እዩ ዝኸይድ ምክንያቱ ጥበብ ስለ ዝኾነ እሱ ግን ንሕና ክንጎብሮ ዘለና ግን ርስትና ምዃኑ ኣሚንና ክልተ ሰባት ዲና ርስትና እዩ ሰለስተ ሰባት ዲና ርስትና እዩ ኣበይና ዘለና ብዘይ ይገድስ ጳውሎስን ሲላስን እኳ ምክም ተኣሲሮም ምስ መቑሖም ከለውሲ ነቲ ርስቶም ዝኾነ እግዚኣብሔር ካብ ምዝማርታ ይገበሩ ኣይቆረፁን ኩነታቶም ዳ የዘምር ዲ ኣየዘምርኒ ኩነታቶም ዳ ንእግዚአብሔር የምልኽ ዲ ኣየምልኽኒ ኩነታቶም ዳ ነቶም ኣብ ደገ ዘለው ደጊመ ብጎይታ ተሓጓስ ብለኩም ኣለኹ ዝብል ቃል የብሊ ኣየብልኒ ኣብዚ ምድሪ ዝኮን ኩለና ንድሕር ከምቲ ዓንቶ ዝብለኩም ወርኩን ነቲ በዓል ራእይ እንተኣ ዘይተቐበለ ኮንካ ሰላም ንዓኹም ይኹን ክትብል ኣይትኽእል ኢኻ እንድሕር ዘይተቐበልኩን ካ ደሞ እግዚኣብሔር ንምንታይ ኪዱ ኢልካ ክትፈውስ ኢልካ ምስ ከልካ ዝተፈውስካ ትምለስ ኢኻ ክትሰብኽ ኢልካ ምስ ከልካ እቲ በኣኻ ዝወፅእ ቃልሲ ንዓኻ እውን እንታይ ዝኾነካ መደልደሊ ዝኾነካ ኣብዚ ግዜ ክሊር ዝኾነ ነገር ዝነግረኩም ዘለኹ ኣሕዋተይ ምክንያቱ ከምቲ ንያዕቆብ ዝበሎ
ያዕቆብ ሃፍታም ኩሉ ነገር ዝነበረ ንሓው ጊላኻ ዝብሎ ኣነ ጊላኻ ንሓውስ ኣነ ጊላኻ ብሎ እሞ ገጸ በረኸ ድሰደሉ ንኸይቆድሎሲ ኣቐዲሙ ገጸ በረኸ ሰዲዱሲ ብኡ ክረኸቡ እዩ ስለዚ ኩራ ይስሐቅ ምስ ዝሓለሲ ያዕቆብ ንኽረኽቦ እዩ እግዚአብሔር ግን በይን ተጠቂሙ በኣ ተጠቂሙ ስለዚ እግዚአብሔር ክጥቀመልና እናደለየ ቆሎ በይንና ናይ ምዃን ነገር ከፍሕና ክጃጅበና የብሉን ግዳድ ኣስና ረብሓና ንቐይሮ ግዳድ ኣስና ጥቕምና ንቐይሮ በቃ በይንኻ ኮንካ በተለይ ኣብዚ ግዜ ዝዝርእ ሓደ ነገር ኣሎ ኣሕዋተይ በቃ በይነይ ክኸውን ደለየ በይነይ ግዜ ክወስድ ደለየ ግዜ ምውሳድ ግን ካብ ማሕበር ምህዳም ኣይኮነን ግዜ ምውሳድ ግን ካብ ቅዱሳን ገጽ ምእላይ ኣይኮነን ግዜ ምውሳድ ግን ካብታ ቀዳም ሰንበት ትግልገል ማሕበር ኣምላኽ ምኽዋል ምስዋር ኣይኮነን ካብኣ ተተሰዊርካሞ ልክ ኣብቲ ጋለርያ ናይ ሰይጣን ኢኻ ተኣቱ ካብኣ ምስዋርካ ምኽንያቱ ኣብቲ ገጽ ሕዋስ ያሎ በረኸ ተቐሚጡሎ ስለዚ እንተዳ ንዓኹም ጸሊኤ ወይ ከዓ ንሓደ ሰባት ጸሊኤ ወይ ከዓ ከምዚ እዚ ነገር እዚ ኣይተረድአንን ዝብል ነገር ሒዘ በይነይ ኣብዚ ዝተሰወር ኩሉ ግዜ ሎሚ መቑሕ ሓደ እግረይ ፅባሕቲ ሓንቲ እግረይ ብድሕሪ እናተወሾ ሙሉእ ከምዘይወፅእ ገብረኒ ብድሕሪ እንታይ ገብረኒ ኣመራሪ ከሳሲ ምክንያቱ ቃላምና ብችኩለና ከሳሲ ሕዋት ስተይ ተደርጉ እዩ ግን ኣነ እንድሕር ተስኦ ኮይነ ከይትስ ሰይጣን መዓዚ ተሳዒሩ ቀደም ኮይ ተሳዒሩ ግን ብሰብ ኩሉ ግዜ እናተስአ ከይድ ብስሕተት ሰብ ስሕት ምሽ ብተስፋ ምቁራፅ ሰይጣን ተስኡ ሎ ተስፋ ቁርፅ ምስ ኣበለካ በቃ ቁሩብ ካባኻ ደንዲ ስጋ ወሲዱ ኣሎ ተስፋ ረኺቡ ብድሕሪ ናብ መን ይኸይድ ናብ ሓወይ ምስላእ ከይድ እዩ ሓወይ ብዝፀላእኽዎ ዘበለኸ መመሊሱ ንዓንተረይ ዝኸይድ ንዑ ረኽቦን እዩ ንዓይ ግን ከም ድላው ይገብረኒ ሸ ደስ ተይልዎ በቃ ኣጥፋእያ ብለኒ ነብሰይ ከጥፋእ ንኽእል ክሎስ ነነነነ ፅናሕ ክትቀመልካ ባቡ ፅጌር ከሳቂካ ብለካ ምክንያቱ ንሕርቀት ይድካ ዳእሮማይ ከሳቂካ እዩ ዝደሊ ግን ነዚ ኩሉ ዝፈለጠ እግዚኣብሔር እንታይ ገይሩ ኣብ መንጎ ሕዋት በረኸትን ሰላምን ኣቐሚጡ ኣለኹ ስለዚ ያዕቆብ ከምቲ እናሓንክስ ዝኽእሎ ኣሕዋተይ ብድኻም ቤት ኣምላኽ ገጽ ሓወኻ ካብ ምድላይ ኣይነቋርፅ ሎሚ ሓዊ ደኺሙ ድረጊፅ እንዲ ሓሊፉ ሓደ ነገር ክንሓስቦ ዘለና ነገር ደንብ ርኢ ንኸውን ሓፍቲ ረጊፃት እንዲ ሓሊፋ ዋዕ ተኾይና ደይኮነሲ ገለውከ በቃ ተወያ እኮ ደላ ኣያስተውዓለትለይን ቅዱስ ሓሳብ እዩ ቤት ኣምላኽ እንድሕር ግንፅል ኣቢልና ዝጥራሕ መሊኣ እታ ትኽክለኛ ቤት ኣምላኽ ግንፅል ተቢልካስ ሓፍትኻ ኣይረኣየትካን ቢዚ ስለ ዝኾነት ኣየስተውዓለትልካን ሓውኻ ከምዚ ዝብለና እንተዳ በቲ ዝገጠመኒ ነገር እንድሕር ሓሲበ ግን እቲ ሰብ ነፃ እዩ ዘሎ እሱ በረኸት እዩ ዝኸይድ ኣሎ ኣነ ግን ቦታ ተሓሒዘ ኣለኹ ስለዚ እቲ ኸሳሲ ሕዋት እንታይ ኮይኑ ለሸዑ ባህ ይልዎ ኣሎ ይጥቀመልካ ንማሕበር ንፋስ ኣይገብረካን እዩ ምክንያቱ ማሕበር ዋና እግዚኣብሔር እዩ ንማሕበር ንፋስ በፍፁም ኣይጥቀመልካን እዩ ንዓኻ ግን እናፍረሰ የንብረካ ስለዚ ኣነ ድሕሪ ካብዛ ማሕበር እዚኣ ጎዲለ እዛ ማሕበር እዚኣ መን ዋና በቃ ኣነ ግን ኣብቲ ጎዲለዮ ዘለኹ ወይ ኣብቲ መዝገበዮ ዘሎ እሱ እዩ ዋናይ ቂምታ እንድሕር ኮይኑ ኣሎ ቂምታ ዋናይ እሱ እዩ ዝወስደኒ ሎሚ ግን እግዚኣብሔር ካብዚ ኩሉ ነገር ሰዊሩ ኣብ ገጽ ሕዋት እንቅረበሉ መኣዲ ክመፅእ ዘይኮነስ መፅእ ዝብለኩ ንለኻ ነጅ ምክንያቱ መጀመርያ ክንኣቱ ኾልና ኣብ ኢሳያስ 54:17 ዝረአና ቃል ኣይሰርሕን እዩ ድሕሪ ተባሂሉ እቶም ትማልኹ ወገን ኢሎም ዝተወስኡ ብዘይ ርድኦም ብዘይ ፍልጠት ናቶም ብዘይ ሓሳብ ናቶም ብዘይ ድላይ ናቶም ሎሚ ግን እንታይ ሒዞም ክመፁና እዮም በረኸት ሒዞም እዮም ክመፁና ስለዚ ልብናን ቤትናን ከልዕኦም እንታይ እዩ ክፉት እዩ ምና ምሽ ጳውሎስ ከም ኢሉ
ልብሁን ይጸይብና ዳንድ ልብና ዚ ስለዚህ ኣብዚ ቤት ዝሎሚ እግዚአብሔር ርሑብ ልብ ስለ ዘለኩም እየ ምሳኹም ዝካፈል ዘለኹ ዝቓለ እዚ ኣብዚ ቤት እዚ ሓደ ዓብ ነገር ስለ ዘሎ ንስኸ ክርስቶስ ዝበሃል ነገር ኩሉ ዘለዎ ደይሰኣኖ ስለዚህ እግዚአብሔር ነዛ ለማዓንቲ እዚኣ ብኸምዚ ንዓይውን ክባርኸኒ ስለ ዝደለየ ንዓይውን ከንፀኻኒ ስለ ዝደለየ ንዓይውን ከሳግረኒ ስለ ዝደለየ እዩ እዚ መንገዲ ዝጠይርዎ ዘሎ ከፊትዎ ዘሎ ስለዚ ኣነ ስለ ዝኣተኹ እቲ ብድሕሪ ዘሎ ተኾይኑ ኣሎ ተኸፊቱሉ ኣሎ እንታይ ስለ ዝኾነ ግን ስለ ዝተቐበልኩ ኣባይን ኣብ የምን ኣባይን ኣብ ፓስተርን ኢድ ምስሓብ እንተዝህሉ እቲ ብድሕሪ ዘሎ ከኣቱ ክእል እዩ ኣይቀብን እዩ ምክንያቱ እንታይ ኮይኑ መሳገሪ የብሉን ስለዚ ክርስቲያን ከዓ ኣብዝሃለና ናሃሉ ምልክትና እንታይ እዩ መጽሓፍ ቅዱስ እዩ ከምቲ መጀመርያ ዝበልኩኹም ካብ ዘፍጥረት ስጋብ ራእየ ዮሃንስ ኩላትና ከም ንፈልጦ ኣብ ዝተፈላለየ ዘመን ዝተጻሕፈ እዩ ዝተፈላለዩ ሰባት ዝጻሕፍዎ እዩ ገሊኦም ገፈፍቲ ዓሳ ገሊኦም መሳፍንቲ ዝነበሩ ገሊኦም ቀረፅቲ ቀረፅ ዝነበሩ ገሊኦም በዓል ልቋስ ሓካይም ዝነበሩ እዞም ኩሎም ዝጻሕፍዎ ሲ ራእይ ዳርጋ ናይ ክንደይ ዓመት ፍልይ ኣለዎ እቶም ሰባት እዮም ኣለዉ ዶም የለውን ኣብ ግዜኦም ስሞይቶም እዮም ግን እዚ ዘይመውት ቃል ግን ምሳይን ምሳኻውን ብትውን ኮይኑ ልክዕ ምልክትና ምስልና እዚ እዩ ስለዚ ሓደ ክርስቲያን ምልክቱ እንታይ የልና እዚ እዩ ሌላ ምንም ነገር መንነት የለውም የአንድ ሰው መንነቱ ይሄ ነው ምክንያቱ ቃሉ ሲጻፍ ከዘፍጥረት እስከ ራእየ ዮሐንስ ያለው ነገር ስናስበው ምንም ነገር ክፍተት ያለው ነገር አይደለም ዘፍጥረት ስንከፍት ራእየ ዮሐንስ ኮንታክት አለው ስለዚህ ክርስቲያን ሆነን ደግሞ ልክ በዚህ ምክንያት ነው እኛ የምንሄደው አንድ ስዊድን የሚኖረውና አንድ አሮ የሚኖረው ቤተክርስቲያን አንድ አይነት መንገድ ነው ያለው አንድ አፍጋኒስታን ያለው ህብረት አንድ ሌላ ሀገር ያለው ህብረት አንድ ነው ምልክቱ ምንድነው ስንል ይሄ ነው ስለዚህ ይሄ ክፍተት ካለው እኔ እናቴ ግዴታ ክፍተት አለብን እዚ ክፍተት ዝልዎ ንሕና ንስኻትኩም ግድን ክፍተት ክህልወና ክፍተት ኣብ ዘይብሉ እንዳነበርና ግን ከመይ ክፍተት ክህልወና ኸኢሉ ፍልሊ ኣብ ዘይብሉ እንዳበልዓና ሁላስ ከመይ ይኽፈላለና ዝኽእል ዘሎ ሎሚ ግን ተዓውትካ ሎሚ ግን ኣፍኒ ዓወት በረኸትና ንማለ ዘለና ሎሚ ግን ኣብ ምንታይ ኣፍኒ ዓወት በረኸት ኢና ንማለ ዘለና እቲ ዝዓበየ ዓወት ኮይኑልና ኣሎ ገጽ ንገጽ ምርኻብ ገጽ ንገጽ ምዝራብ ብናጽነት ባሕርነት ምምላስ ምክንያቱ ኣብቲ ማሕበር ሕዋት ኢድካ ክትሰድድ ከለኻ ቃል ኣምላክ ከምኡ ኢልና ምክንያቱ ሕዋት ክብለና ከሎስ ኣብ መንጎ ሕዋት ፍልሊ ከም ዘይብሉ ምጭኽኻን ከም ዘይብሉ እዩ ዘርእየና መቸም ኣብ መንጎ ጓኖት ኣይበለናን ቃል ኣምላክ ሪኢኸላ ኣብ መንጎ ጓኖት ተዝብለና ምስ ጓኖት ስምምዕ መሃለውና ጓናና ግን ምን ሰይጣን እዩ ስለዚ ምስ ሰይጣን ርክብ ከም ዘይብልና እዩ ዝነግረና ሕዋት ክብለና ከሎ ግን እቲ ዓብ ሓዉ ነቲ ንእሽተይ ሓዉ ቆፅዖ ክእል እዩ ክጎንሖ ክእል እዩ ከብሎ ክእል እዩ ንሞት ግን ኣይፈርዶን እዩ ስለዚ ሎሚ ኣብቲ ናይ መጨረሻ ዘመን ኢና በፂሕና ዘለና ምልክቱኻ ኩላትና ንሪኦ ኣለና ምልክቱ ኩላትና ንሪኦ ኣለና ግን ነቲ ዝመፅእ ምልክት እግዚአብሔር ዝነገረና ንሕና እንታይ ክንገብረሉ ክንነቕሓሉ እዩ እግዚአብሔር ዘርእየና ክብሪ ንእግዚአብሔር ይኹን ንነዊሕ ዓመት ደም ድፈሰሳ ሰበይቲ ጎይታና ኢየሱስ ክርስቶስ ክሓልፍ ከሎ ንሕሪእናዮ ኮይና ንጎይታ ክርእይዎ ይዳፋፍኡ ነይሮም እዮም ተዳፋፊኦም እዮም እታ ከይተዳፋፍአት ግን ዘፈር ክዳኑ ዝተንከፈት ሰበይቲ ግን እሳያ ተፈዊሳ ንሕሪእናዮ ኮይና ሕጂ ኣብቲ ምድፍፋእ ዘለዎ ዘመን ኢና ዘለና እቲ ዘለናዮ ቦታ እቲ ዘለናዮ ዘመን ምድፍፋእ እዩ ጎይታ ካብ ጉዕዞ መኸዳ ኣይቋረፀን ኣሕዋተይ ይኸይድ ኣሎ ንሕና ግን ኣብ ምንታይ ያልና ንድሕሪ ኢልና ሕጂ በቃ ኣብ ምድፍፋእ
እታ ልክ ከምዛ ዘለና ያ ማሕበር ዘፈር ጎይታ ኢየሱስ ክርስቶስ ትንክፍ ማሕበር ግን ተኾናላ ተፈዊሳላ ካብቲ ዘለዋ ነገር ተዝክሮ ዘይኮነሲ ንዑ ረሲዓሲ ወዲያ ነቲ ኣብ ቅድሚኣ ዘሎ ምዝኽኻር ዝኾነላ ረሓቦት ቤተክርስትያን ክንብልና ሕጂ ነቲ ዝመፀና ነገር ንኣብነት ኣብዚያ ጥራሕ ተደኪና ኮፍ ክንብላ ኣይኮነን كنا سعود عربي إخزابير كسدنا السودان دي كسدنا أين فلتنينا نحن لكن كم محبر كنت صعبة يزلنا لجرجن مدفوع زي كونس متنخاف سلازي متنخاف يزلوا تقندي من يستنكفتني مش الكويت عرفت تطوي أتوم تدافعون لهم الفيديو أي فلان تدافعي وتدافعيو لك احنا بزنازي زي بودي جارد نحرنا خونا حوارات بكان عقلا خلو غدفوندو ولي زق علامناكم يزرنا متى حلف في راستنكف سبيت كن كل واي قالوا لك اخذتون كفل طنقا حال هنا ابزي حان ترغك نغركم تمري سنتاي لحتيتو تاي تنكف انا سمسماني እታሰበት ጸጥ እንተ ትብሉም ተፈወሰዳ ምክንያቱ እቲ ምትንካፋ እንታይ ዘለወይ ነይሩ እምነት ዘለወይ ነይሩ ስለዚህ ቋያ ቋዲ እንታይ ይኽብላ ዝበለ ይበል ኣነ ተንኪፈካ ስኽዲ ይኽበሊ ኮነልክ በቃ ሎሙ ናብዚ ባይታ ዚና ክንሰግር ጥራሕ ዘይኮነ ንእግዚአብሔር መልእክተኛ ኮይናኻ ልክ ምትንካፍ ዘድልዮም ነገር እና ተንከፍና ኣምነን ንሕድና ንወፅሉ ጊዜ ስለዝኾነ ማሕበርና ሒዝና በዚ ነገር ዚና ክንወፅእ ሕብረትና ሒዝና በዚ ነገር ዚና ክንወፅእ ክብሪ ንእግዚአብሔር ይኹን ስለዚ እዚ ነገር እዚ እናሓሰብና ኢና ክንወፅእ ሕዋት ነፍሲ ወከፍና ታራ ዝኾነ መንነት የብልና ከምቲ ዓንቶ ዝበልና ሓጂ እቲ ዝተሰርሐ ኣፅዋር ዝበልናዮ ተስፋ ዘቆርፀካ ከም ዘሎ ኣሎ ኣይትረብሕኒ ኻ ዝብለካ ኣሎ እስኻኮ ከመልካ ከም ዝተኸውን ኣሎ ከምኡ እንተ ዘይህሉ ኣይሰርሕኒ ኣይንበለናን ግን ነቲ ደይሰርሕ ዘምክኖ ግን እንታይ እንድሕር ኢልና ግን ኣሕዋተይ እምነትና እያ ዘይተስርሖ እምነት ኣቦ ግብረ ሃዋርያት ኮ ንሪኦ ኮና ጳውሎስ መጀመርያ ብዙሕ ነገር ተባሂሉ እዩ ዝተመክኖ ክሶ ከሎ እዚ ሓጢአተኛ እዩ ጸግ ምሰቦል ሳንታ ዝበልዐሉ እንጀራ ኣለዎ አንታት ናይ እግዚአብሔር ነገር ናበይ ኸይድዎም ናይ እግዚአብሔር እዩ ምባልስ ናበይ ኸይድዎም እዚ ድበልዐሉ እንጀራ ምስተነኸሰኻ እዚስ ገለ ነገር ድገብሮ ነገር ኣለዎ ጸግ ምሰቦሎሲ ኖ እዚስ ናይ ኣምላኽ ሰብ እዩ ምባልስ ናበይ ኸይድዎም ድበልዖ እንጀራ ኣለዎ ዳሞ ምስ በልዖ ኸይድን እዩ ስለዚ ንሕና ግንተና ንብል ጸግ ምሰቦሎ ሓወይ ኣባይ ዘሎ ነገር እግዚአብሔር ብኡ ሓሊፉ ምስራሕ ምስ ገበረ ስለዚ ጸለየ ይኮነን ስለ ብዙሕ ነገር ዋጋ ዝኸፈለ ይኮነን እንታይ ዳ ብኡ ኮይኑ እግዚአብሔር ሰርሕ ስለ ዘሎ በኣ ገይሩ እግዚአብሔር ሰርሕ ስለ ዘሎ ኢና እንታይ ንገብር ንቕበሎ እንተ ዘይኮይኑ ግን ፓስተር ናታን ሎሙ ሙሉ ለይቲ ክጽሊ ስለ ዝሓደረ በዚኣ ትስምዓን ነገር ምጸለየለይሲ ከይዳ ሎም ለይቲ ጥራሕ ኣይኮነን ንዘመንካ ሙሉ أو استقام تفوصل نص خاطر تجبره تقبله دكتور كوا قصرك فوصل خذك قصرك حوادي نقصات كوا قصرها فتحنا الروغة أي كوني نخبرها كمان استوى زلنا لا أي كوني حسب نزل نجرزي أس قصر حزولك تصفون زقولت خاص نقصر حزولك أنت بزي قصر أزرك بكزابير لهم سين مسخو من الله أنت تصفنا زي حدث إخزابير مسين مسخو من الله أنا بزنا جرزي إنا أنا نسخاتكمن كافتق الأملاخ تسكيمنا يطرح خمخات أم مقبر نخونلو ساعات جزيو ذا ساعات زي صباح نتصبر له جزية يبلنان كبر إخزابير يكون بزنا جرز كانت الله هللويا هللويا منفس قدس تبارك